ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለ ዘየለ ነዚ ዛንታ ላይክ ብምግባር ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም ሰናይ ምክትታል። ሰበይቲ ዶስ 20,000 ዶላር? ኩሉ ዘለኒ ንፍቕሪ ኢለ ሂበያ። ሳሚ ዝተባህለ ኤርትራዊ ሰብኣይ ኣብ ሽወደን ይነብር ነበረ። ህዱእን ቅኑዕን ሰብ እዩ። ግና ሃፍታም ዘይኮነስ ዓብዪ ልቢ ዘለዎ እዩ ነይሩ። ሓደ መዓልቲ ዕጭኡ ናብ ኣዲስ ኣበባ መሪሕዎ ናብ ኣዲስ ኣበባ ኸደ። ኣብኡ ድማ ልቡ ዘብርሕ ፍሽኽታ ዘለዋ ጓል ተላለየ። ድሕሪ 4 ወርሒ ናይ ሌላ ግዜኦም ሳሚ እርግጸኛ ኮይኑ፣ "እዚኣ እያ እታ መሻርኽቲ ህይወተይ ክትኸውን እትኽእል ሰበይቲ፣ እዚኣ ናተይ እያ፣ ነዚኣ ተመርዕየ ሓዳር ገይረ ውላድ ክወልድ ኣለኒ" ብምባል ደምደመ። ኣብ ኢትዮጵያ ኣብ ዝጸንሐሉ ሰዓት ምስኣ ጽቡቕ ግዜን ደስ ዝብል ሰዓትን ኣሕለፈ። እዚ ኩሉ እንትኸውን ንሱ ኤርትራዊ ስለ ዝኾነ ክምርዓዋ ዝደሊ ዝነበረት ሰበይቲ እውን ልክዕ ከምኡ ኤርትራዊት እዩ ዝደሊ ነይሩ። በዚ ምኽንያት ድማ እታ ጓል ኤርትራዊት ስለ ዝኾነት ኣመና ፈተዋ። ናብ ኢትዮጵያ ተመሊሱ ብሓቀኛ ፍቕርን ልዑል ተስፋን ንኽምርዓዋ ተስፋ ገበረ። ብሓደ ግዜ ኣሕሊፎም ብሰላማዊ ስንብት ናብ ሽወደን ኣፋነወቶ። ድሕሪ ግዜ ድማ ናብ ኢትዮጵያ ተመሊሱ ብሓቀኛ ፍቕርን ልዑል ተስፋን ተመርዓዋ። ንኽልተ ኣዋርሕ ከም ሓደስቲ ኣብ ፍቕራዊ ነፋሳት ነበሩ። ድሕሪኡ ናብ ሽወደን ተመሊሱ ክሰርሕን ፕሮሰስ ክገብረላን ግድን ነበረ። እቲ ብቴሌፎን ዝግበር ዝነበረ ዕላላት ኣብ መጀመርታ ምዉቕ እዩ ነይሩ። ምስ ግዜ ግን ሓደ ነገር ተቐየረ። እቲ ናይ ቴሌፎን ዕላል መስመር ሕማቕ ኣሎ እንዳበለት ትዓጽዎ ነይራ። ብተደጋጋሚ ክተዋግዖ ኣይትደልን። ሳሚ ብተደጋጋሚ እንትድውለላ መስመር ሕማቕ ኣላ ስለ እትብሎ ቀጥታ መስመር ይድውለላ። ቀጥታ መስመር እንትድውለላ ግን ንሳ ኣይተልዕሎን። ሳሚ ግን እዚ ነገር ደስ ኣይበሎን። እቲ ንወርሒ 250 ዩሮ ዝህባ ዝነበረ ኣይኣኽለንን እዩ ዘሎ እናበለት ምቅርማት ጀመረት። ሳሚ ክጠራጠር ጀሚሩ እዩ። ፍቕሩ ግን ካብ ትዕቢቱ ዝሓየለ ነበረ። ሳሚ ኣመና ስለ ዘፍቅራ ዝበለቶ ገንዘብ ኣብ ዝበለቶ ሰዓት ይሰደላ። ሓድሽ ተስፋታት ክረክብ ብምባል ናብ ካምፓላ ዝገበረቶ ጉዕዞ ከፊሉ ኣእትይዋ። ኣብኡ ድማ ን5 ወርሒ ተቐመጠት። እዚ ኩሉ እንትኸውን ግን ንሳ ጸባይ ኣይቀየረትን። ሳሚ ግን ምናልባት ስለ ዝተፈላለና ናፊቓ ትኸውን እያ እምበር ክትጠልመንስ ኣይበለን። ድሕሪኡ ብቱርክ ኣቢላ ናብ ግሪክ ንምብጻሕ ዝተገበረ ህውከት ኣመና ከቢድን ፈተናታትን ዝበዝሖ እዩ ነይሩ። ደጋጊማ ተኣሲራ፣ ሳሚ ድማ ኣብ ሽወደን ኮይኑ ብኹሉ ብገንዘብ፣ ብትዕግስቲ፣ ብተስፋ ይቃለሰላ ነበረ። ድሕሪ ብዙሕ ፈተነ ኣብ መወዳእታ ናብ ግሪክ ብሰላም በጽሐት። ሳሚ ከፊሉ ካብ ግሪክ ናብ ዴንማርክ ኣስገራ። ተስፋ ሳሚ ሰማይ ኣሪጉ ሓዳር ክገብር፣ ቆልዓ ክወልድ፣ ኩሉ ኣብ ቀረባ እዋን ጽቡቕ ክኸውን እዩ ኢሉ ተሓጎሰ። ኣብ ዴንማርክ ምስ በጽሐት ባዕሉ ብመኪና ገይሩ ናብቲ ኣብ ሽወደን ዝርከብ ገዝኡ ኣምጻ። ኣብ መወዳእታ እዚ ኩሉ ገልጠምጠም ሓሊፉ ኣብ ኣዒንታ ግን ምስጋና፣ ሓጎስ፣ ፍቕሪ፣ ጽቡቕ ነገር ይረአ ኣይነበረን። ገዛ ፍቕሪ መሊኡ ብፍቕሪ ፋሕፋሕ ዝብል ሙቐት ክመልእ ዝግባእ እንተሎ ወያ ገዛ በረድ ተቐየረት። ሳሚ በይኑ እንከሎ መሓሾ። ንሳ ምስ መጸት ኩሉ ነገር ከቢድ ኮነ። ሳሚ ድሕሪ ደጊም ንዓለም ክርዳእ ኣይከኣለን። ኩሉ ነገር ሕውስውስ በሎ። ኩሉ ዘለኒ ሂበያ፣ ልበይ፣ ገንዘበይ፣ ሕልመይ። ንሳ ግን ዝያዳ ሕጂ ብመንፈስ ትርሕቀኒ ዘላ። እንታይ ገይረያ እየ እንዳበለ ድሕሪ 3 ወርሒ ካብ ሳሚ ተሰወረት። ብቐጥታ ናብ ካሊእ ኣብ ጀርመን ዝርከብ ሰብኣያ ነበር ከደት። ድሕሪ ውሑድ መዓልትታት ድማ ክልቲኦም ብሓባር ናብ ዓዲ እንግሊዝ ተጓዓዙ። እዚ ነገር ሳሚ ዝሰምዖ ካብ ናታ ናይ ልቢ መሓዛኣ እዩ። ነታ ናይ ልቢ መሓዛኣ ደዊሉ ካብኡ ከም ዝተሰወረትን ምስኡ ከም ዘየላን ምስ ነገራ፣ ሳሚ ኩነታቱ ኣሕዚንዋ። ኩሉ እቲ ሓቂ እታ መሓዛኣ ነገረቶ። ኣብዚ ሰዓት ሳሚ ዝሕዞን ዝጭብጦን ጠፍኦ። ዝተሰምዖ ቃንዛ ብቓላት ዘይግለጽ ኮኖ። ባዶ ኮይኑ ተረፈ። ኣብቲ ሓደ እዋን ስድራ ቤት ኮይኑ ክነብረሉ ዘዳለዋ ገዛ ደም እናነበዐ መቆዘሚ ገበሮ። ሳሚ ፍቕሩ ናይ ብሓቂ ነይሩ። መስዋእቱ ዓብዪ፣ ኣብ መወዳእታ ግን እኹል ኣይነበረን። ኣመና በዲላቶ። እዚ ኩሉ ክበጽሐን ኢሉ ፍጹም ኣይሓሰበን። ብዘለዎ ኩሉ ፈትዩ ኣፍቂሩ ሂቡ እዩ። ግን ኩሉ ነገር ስኢኑ። ሳሚ ግን 20,000 ዶላር ቀቢጽወን። ተሪር ስለ ዝኾነ ነብሱ ካብ ሕማቕ ውሳነ ምውሳን ተቖጢቡ ይነብዕ ኣሎ። ብሰንኪ ጓል ኢልካ ሰላምካ ፈጺምካ ከይትስእን፣ ብሰንኪ ጓል ኢልካ ዕላማኻ ፈጺምካ ከይትስእን፣ ንሓንቲ ጓል ኢልካ እውን ፈጺምካ ኣሕዋትካ ከይትስእን፣ ንሓንቲ ጓል ኢልካ ፈጺምካ ስድራኻ ከይትስእን። ብሰንኪ ሓንቲ ጓል ኣብ ካሊእ ዘለካ ነብሰ ክብሪ ፈጺምካ ከይትስእን ተጠንቀቕ። እዚ ክብል ከለኹ ግን ደቂ ኣንስትዮ ጥራሕ በደልቲ ንማለት ዘይኮነስ፣ ደቂ ተባዕትዮ እውን ከምዚ ዝገብሩ ኣለዉ እዮም። ስለዚ ካብ ጠላም ሰብ ንጠንቀቕ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ኣብ ሓቀኛ ዛንታ ዝተመርኮሰን ኣመና ዘሕዝንን ዛንታ እዩ። ነዚ ዛንታ እንተ ደኣ ፈቲኹምዎን ሓሳብ ርእይቶ እንተ ደኣ ሃሊኩምን ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ ላይክ፣ ሼር፣ ሳብስክራይብ ምግባር ኣይትሕመቑ እንዳበልና ብቐጻሊ ብኻሊእ ዛንታ፣ ብኻሊእ ሓሳብ፣ ብኻሊእ መደብ ክሳብ ንራኸብ ሰሰናዩ።